ከመይ ትውዕሉ ዝኸበርኩም ተዓዘብትና? ንሎሚ ቀትሪ ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣሎና። ኣርእስታት ፈለማ። ጽምብል ዝኽሪ ስርሒት ፈንቅል ንምድማቕ ምድላዋት ተጻፊፉ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ልዕሊ 21 ሚልዮን ናቕፋ ንጸገማት ሓገዝ ገይሩ። ኣብ ንዞባ ዒላ በርዒድ ኮም ዝመርሖ ኣድማዕን ወፈራዊ ልምዓት ተሰላሲሉ። ኣብ መንጎ ሪፓብሊክ ማእከላይ ኣፍሪቃን ተቐናቐንቲ ወገናትን ስምምዕ ሰላም ተኸቲሙ። ኣሜሪካ ምስ ሜክሲኮ ኣብ ዘዳውባ ከባቢ ተወሰኽቲ ወተሃደራት ክትልእኽ ወሲና። ካሜሩንን ኢኳቶርያል ጊንን ዘራኽበ ድልድል ንምህናጽ ተሰማሚዐን። ጽምብል መበል 29 ዓመት ዝኽሪ ስርሒት ፈንቅል፣ ፈንቅል ትእምርቲ ረዚን ታሪኽ ብዝብል ቴማ ካብ 8 ክሳብ 10 ለካቲት ክካየድ እዮም። ነዚ ዓቢ ጽምብል ንምድማቕ ህዝብን ምምሕዳርን ከተማ ባጽዕ ኣብ ምጽራይን ምሽላምን ከተማ፣ ትካላት ወሃብቲ ኣገልግሎት ድማ ዘድሊ ቀረባት ኣብ ምውሓስ ከካይድዎ ዝጸንሑ ንጥፈታት ከም ዘጻፈፉ ኣደ መንበር ኣወሃሃዲ ሽማግለ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዘነብ ዑመር ገሊጻ። ብመሰረት መደብ ነበርቲ ሰለስተ ምምሕዳራት ከባቢ ከተማ ባጽዕ ኮማዊ ዳሳት ብምስራሕ ኣጋይሾም ንምቕባል ምድላዋቶም ኣጻፊፎም ከም ዘለዉ ክፍለጥ ተኻኢሉ ኣሎ። ብዘይካዚ ዓመት መጸ ብምኽንያት እቲ ታሪኻዊ ዕለት ዝካየድ ስፖርታዊ ንጥፈታት ካብ ዝሓለፈ ሰሙን ጀሚሩ ብውዕዉዕ መንፈስ ይካየድ ከም ዘሎ ወኪል ኤሪና ሓቢሩ። ኣደ መንበር ኣወሃሃዲ ሽማግለ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዘነብ ዑመር ኣብ መወዳእታ ንነጋድያን ዘድሊ ኣገልግሎት መጓዓዝያ ንምውሓስ እውን ይስርሓሉ ከም ዘሎ ኣፍሊጣ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ቁጠባውን ማሕበራውን ጸገማት ዜጋታት ንምቅላል ልዕሊ 21 ሚልዮን ናቕፋ ዝትመን ገንዘባውን ንዋታውን ደገፍ ከም ዝገበረ ብ31 ጥሪ ኣብ ከተማ መንደፈራ ኣብ ዝተኻየደ ኣኼባ ገሊጹ። እቲ ደገፍ ብደረጃ መንግስትን ኮምን ዝተገብረ ምዃኑ ዝሓበረ ጸብጻብ እቲ ጨንፈር፣ ንጽጉማት ወገናት ብሓፈሻ፣ ንስድራ ስዉኣት፣ ዘኽታማትን ስንኩላንን ድማ ብፍላይ ቀዳምነት ዝሃበ ምዃኑ ኣብሪሁ። ብመሰረት እቲ ጸብጻብ፣ ኣብ 12 ንኡሳን ዞባታት ዝርከቡ ጽጉማት ስድራ ቤታት ብጥሪት ክጣየሱ እንከለዉ፣ ንተምሃሮ ንመግዝኢ ዲቪዛን ክፍሊትን ዝሽፍን ሓገዝ ከም እተገብረ፣ 550 ስድራ ስዉኣትን ዘኽታማትን ድማ ሰረገላታት ከም እተዓደሉ ክፍለጥ ተኻኢሉ ኣሎ። ሓላፊ እቲ ጨንፈር ኣቶ ሃይለ ገብረሚካኤል ኣብ ዘስምዖ ቃል፣ ማሕበራዊ ሽግራት ህዝቢ ንምፍታሕ ዝትግበሩ መደባት ሓያልን ድኹምን ጎንታቶም ኣለሊኻ ንምሕያሎም ነፍሲ ወከፍ ኣባል ተጊሁ ክሰርሕ ብምዝኽኻር፣ ኩለን ኣካላት መንግስቲ ኣብ ምግታእ ጎዳእቲ ልምድታትን ምድጋፍ ንጽጉማት ወገናትን ንዝገብርዎ ጎስጓሳትን ሓገዛትን ኣመስጊኖም። ዋና ዳይረክተር ክፍሊ ማሕበራዊ ኣገልግሎት ምምሕዳር ዞባ ደቡብ መምህር ቃልኣብ ተስፋስላሰ ብወገኑ፣ ጸገማት ዜጋታት ንምቅላል ብተሳትፎ ኮምን ምምሕዳራትን ክውሰዱ ዝጸንሑ ተበግሶታት ብሰፊሑ ክድፍኣሎም ጸዊዑ። ኣብ ንኡስ ዞባ ዒላ በርዒድ ኣብ ምርጋእ ኣከባብን ምዕቃብ ጸጋታትን ዘተኮረ ኮም ዝመርሖ ኣድማዒ ማእቶታዊ ወፈራታት ከም እተሰላሰለ ተሓቢሩ። ብ30 ጥሪ ንወከልቲ ህዝብን ኣካላት መንግስትን ብመሰረት ዝቐረበ ጸብጻብ፣ ኣብ ምምሕዳር ከባቢ ኢራ ታሕታይ ልዕሊ 32,000 ሜተር ኪብ ከትርታት፣ ምፍዋስ ማይ ኩዖታት፣ ምስራሕ ራህያታትን ካልእ መኸዘኒ ማይን፣ ምጽራግን ምጽጋንን 107 ኪሎ ሜተር መገብቲ ጽርግያታት፣ ምድልዳል መሬትን ካልእን የጠቓልል። ኣመሓዳሪ ንኡስ ዞባ ዒላ በርዒድ ኣቶ መሓመድ ሓምድ ዓሽከራይ ንተሳተፍቲ ኣብ ዝሃቦ ትግባረ ዝውጠኑ መደባት ድሕሪ ምምስጋን፣ ኣብዚ ዓመት እዚ ብዝሓየለ ውዳቤታት ዓጸፋ ንምስራሕ ድልውነቱ ከረጋግጽ ኣዘኻኺሮም። ብዘይካዚ ኣብቲ ንኡስ ዞባ ጥዕና ጥሪት ብምሕላው ምህርተን ንምኽዕባት ብዝተገብረ ወፍሪ 120 ናይ ጸባ ከብቲ፣ ኣስታት 25,000 ጠለ በጊዕ ከምኡውን ልዕሊ 32,000 ደርሁ ከም እተኸትባ ተፈሊጡ። ቁጠባዊ መነባብሮ ጽጉማት ወገናት ንምምሕያሽ እውን ን70 ጽጉማት ስድራ ቤታት ናይ ካሮን ጥሪትን ደገፍ ከም እተገብረ ተገሊጹ። ኣብዚ ዓመት እዚ ድማ ምጥርናፍ ቁሸታት፣ ምህናጽ ራህያታት ኣብ ምምሕዳራት ከባቢታት ደንበ ሃብተጽዮንን ዓዲ በርበረን፣ ምጽጋን መገብቲ ጽርግያታት ኣብ 14 ምምሕዳር ከባቢ፣ ምዝዛም ተጀሚሩ ዘሎ ማይ ኩዖታት ኣብ ኢራ ታሕታይ ከምኡውን ምስልሳል ዛላታትን ራህያታትን ኣብ ሓሊብ መንተል ዘጠቓልል መደባት ክትግበር መደብ ከም ዘሎ በሪሁ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ኣፍዓበት፣ ናቕፋ፣ ቅሮራን ኣዶብሓን ዝተኻየደ ወፍሪ ክታበት ንፍዮን ሩቤላን ከምኡውን ምዕዳል ቫይታሚን ኤ፣ ውህደት ኣካላት መንግስቲ ብሓፈሻ፣ ኣብያተ ትምህርትን መምህራንን ድማ ብፍላይ ተመጒሱ። ብ20 ጥሪ ኣብ ኣፍዓበት ኣብ ዝተኻየደ ገምጋም፣ ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ጥዕና ስድራ ቤትን ኮምን ኣቶ ዘድንግል ጎርጎርዮስ፣ እቲ ብቐንዱ ኣብ ተምሃሮን ካብ ትምህርቲ ወጻኢ ዝርከቡ ቆልዑን ዘተኮረ ወፍሪ ዕዉት ምንባሩ ገሊጹ። ሓላፊ ምክትታል ክታበት ኣቶ ፍርቱናቶ ማርዮ ኣብ ዘቕረቦ ብኣሃዛት ዝተሰነየ ጸብጻብ፣ ኣቐዲሙ ዝተኻየደ ጎስጓሳት ኣብ ምብራኽ ንቕሓት ዓቢ ኣስተዋጽኦ ከም ዝገበረ ብምሕባር፣ ኣብ ንኡስ ዞባ ኣፍዓበት 36,190፣ ኣብ ንኡስ ዞባ ናቕፋ 19,938፣ ኣብ ንኡስ ዞባ ቆሮራ 9,789፣ ኣብ ንኡስ ዞባ ኣዶብሓ ድማ 4,612 ቆልዑን ህጻናትን ከም እተኸትቡ ተሓቢሩ። ተሳተፍቲ ድማ ብወገን ሰብ ሞያ ጥዕናን መሻርኽቲ ኣካላትን ዝተራእየ ሓያል ጻዕርን ተወፋይነትን ድሕሪ ምምስጋን፣ ኣብ ገለገለ ምሕዱግ ከባቢታት ዝተራእየ ጸገማትን ብድሆታትን ኣብ መጻኢ ኣተኩሮ ክወሃቡ ተላብዮም። ወፍሪ ክታበት ኑፍየን ሩቤላን ከምኡውን ምዕዳል ቫይታሚን ኤ ብደረጃ ሃገር ካብ 21 ክሳብ 30 ሕዳር 2018 ከም እተኻየደ ዝዝከር እዩ። ኣብ ንኡስ ዞባ ጾሮና ምምሕዳር ከባቢ ድንብን እምባባርያን ዝርከባ ትሽዓተ ዓድታት ኮም ዝመርሖ ሓባራዊ መደባት ከባብያዊ ጽሬት ኣሰላሲለን። ውጽኢት እቲ ስራሕ ንምግምጋም ኣብ ዝተኻየደ ኣኼባ፣ ኮም ዝሰረቱ ከባብያዊ ጽሬት ኣብ ምክልኻል ተመሓላለፍቲ ሕማማት ዘለዎ ተራ ልዑል ምዃኑ ድሕሪ ዝተኻየደ ጎስጓሳት ውጽኢታዊ ስራሕ ከም እተዓመ ተገሊጹ። ሓላፊ ማሕበራዊ ኣገልግሎት ናይቲ ንኡስ ዞባ ኣቶ ሃይለ መንገሻ ብወገኑ፣ ንጹህ ኣከባቢ መሰረት ጥዑይ ሕብረተሰብ ምዃኑ ብምሕባር፣ ምምሕዳራት ከባቢ ድብን እምባባርያን ንዝወሰድኦ ተበግሶ ካልኦት ከባቢታት ክስዕብኦ ተላብዮም። ኣብ ንኡስ ዞባ ጾሮና ዛጊት 19 ዓድታት ኮም ዝመርሖ ከባብያዊ ጽሬት ኣተኣታትየን ከም ዘለዋ፣ ኣብ ቀዳማይ ርብዒ ናይዚ ዓመት ድማ ኣብ 26 ዓድታት ንምትእትታው ጻዕርታት ይካየድ ከም ዘሎ ዝረኸብናዮ ሓበሬታ ኣመልኪቱ። ዝስዕብ ዜና ወጻኢ እዩ፣ ዝኸበርኩም ተዓዘብትና። መንግስቲ ሪፓብሊክ ማእከላይ ኣፍሪቃን ዕጡቓት ተቓወምቲ ወገናትን ኣስታት 6 ዓመታት ኣቑጺሩ ዘሎ ወተሃደራውን ጸጥታውን ቅልውላው ብሰላም ንምዕራፍ ኣብ ምርድዳእ ከም ዝበጽሑ ተቓሊሖም። ወከልቲ መንግስትን 14 ተቐናቐንቲ ወገናትን ብኣላይነት ኣፍሪቃዊ ሕብረት ኣብ ሱዳን ክካየድ ኣብ ዝቐነየ ዝርርብ እዮም ኣብቲ ስምምዕ ከም ዝበጽሑ ዝግለጽ ዘሎ። ብመሰረት ምርድዳእ ኣብ መንጎ መንግስትን እቶም ተቐናቐንትን ምምቕራሕ ስልጣን ክግበር ምዃኑ ተፈሊጡ። ኣሳሪ ስምምዕ ኣብ ቀረባ መዓልታት ኣብ ከተማ ባንጊ ክፍረም ምዃኑ ኣፍሪቃዊ ሕብረት ገሊጹ ኣሎ። መንግስቲ ሪፓብሊክ ማእከላይ ኣፍሪቃን ዕጡቓት ተቐናቐንቲ ወገናትን ነቲ ቅልውላው ንምዕራፍ ኣቐዲሞም ሽዱሽተ ግዜ ዘይዕዉት ስምምዓት ከም ዝኸተሙ ጸብጻባት ይሕብሩ። ኣብታ ሃገር ብዝቕጽል ዘሎ 6 ዓመታት ዘቑጸረ ግጭት ዓሰርተታት ኣሽሓት ከም እተቐትሉን ሚልዮናት ከም እተመዛበሉን ይግለጽ። ኣሜሪካ ምስ ሜክሲኮ ኣብ ዘዳውባ ከባቢታት ልዕሊ 3,700 ተወሰኽቲ ወተሃደራት ክትልእኽ ወሲና። ዕላማ እዚ ኣብ ቀረባ መጻኢ ተግባራዊ ከም ዝኸውን ዝተገልጸ መደብ፣ ስግረ ዶባዊ ጸጥታዊ ስግኣት ንምግታእ ምዃኑ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ብ3 ለካቲት ኣፍሊጡ። ምምሕዳር ፕረዚደንት ትራምፕ ኣብ መወዳእታ ዝሓለፈ ዓመት ኣማኢት ወተሃደራት ናብቲ ከባቢ ከም ዝለኣኸ ዘመልክቱ ጸብጻባት፣ እዚ ተወጢኑ ዘሎ ናይ መልእኽቲ ሰራዊት ምልኣኽ ምስ ተተግበረ፣ እቲ ቁጽሪ ናብ ልዕሊ 4,300 ክብ ክብል ምዃኑ የረድኦ። ዋሕዚ ዘይሕጋውያን ስደተኛታት ጸጥታዊ ስግኣት ይፈጥር ከም ዘሎ ዝገለጸ ፕረዚደንት ዶናልድ ትራምፕ፣ ንሃገሩን ሜክሲኮን ዝፈሊ ናይ መንደቕ ደጎል ንምህናጽ ኣስታት 6 ቢልዮን ዶላር ጠሊቡ ከም ዘሎ ይግለጽ። ይኹን እምበር፣ እቲ መጠን ባጀት ኣብ መንጎ መንግስትን ባይቶ እታ ሃገርን ዘይምርድዳእ ፈጢሩ ምጽንሑ ይሕበር። ብሰንኪ እቲ ዝተፈጥረ ዘይምርድዳእ፣ ኣብያተ ጽሕፈት ፌደራላዊ መንግስቲ ኣሜሪካ ንልዕሊ ሓደ ወርሒ ብኸፊል ከም እተዓጽዋ፣ ጸኒሐን ግና ከም እተኸፍታ ኣይርሳዕን። ካሜሩንን ኢኳቶርያል ጊንን ዘራኽበን ድልድል ንምህናጽ ኣብ ስምምዕ ከም ዝበጽሓ ሓቢረን። ሰብ መዚ እተን ሃገራት ኣብ ሳልስቲ እዚ ኣብ ዘካየድዎ ርክብ እዮም ነቲ ንንግዳውያን ከተማታት ካምፖን ባታን ዘራኽብ ድልድል ክህነጽ ተረዳዲኦም። ምስራሕ ናይቲ ኣብዚ ዓመት እዚ ዝጅመር ድልድል ቁጠባዊ ዝምድና እተን ሃገራት ንምድንፋዕ እወታዊ ተራ ከም ዝህልዎ ተገሊጹ። ጋምቢያን ሴኔጋልን ንክልቲኤን ዘራኽብ ኣስታት 2 ኪሎ ሜተር ዝንውሓቱ ድልድል ንምህናጽ ኣብ ዝሓለፈ ወርሒ ጥሪ ከም እተሰማምዓ ጸብጻባት ይሕብሩ። ኣቐዲመን ኮንጎ ኪንሻሳን ኮንጎ ብራዛቪልን ናይ 550 ሚልዮን ዶላር ተመሳሳሊ ፕሮጀክት ንምትግባር ኣብ ስምምዕ ከም ዝበጽሓ ዝዝከር እዩ። ሩስያ ወከልቲ መንግስቲ ኣፍጋኒስታንን ጣሊባንን ኣብ ሞስኮ ካልኣይ ርክብ ከካይዱ ዓዲማቶም። ይኹን እምበር ብዛዕባ እዚ ዝመጽእ ሰሙን ክካየድ ተመዲቡ ዘሎ ናይ ክልተ መዓልታት ርክብ ካብ መንግስቲ ኣፍጋኒስታንን ጣሊባንን ዝተዋህበ መልሰ ግብሪ ዝገልጽ ሓበሬታ ዛጊት የለን። እቲ ርክብ ዝመጽእ 5ን 6ን ለካቲት ክካየድ ምዃኑ እዩ ሚኒስትሪ ጉዳያት ወጻኢ ሩስያ ሓቢሩ። ሩስያ ቅልውላው ኣፍጋኒስታን ብሰላም ንምዕራፍ ወከልቲ ክልቲኦም ወገናት ዝሳተፍዎ ኣህጉራዊ ዋዕላ ኣብ መወዳእታ ዝሓለፈ ዓመት ወዲባ ምንባራ ጸብጻባት የረድኡ። ይኹን እምበር ኣብቲ ርክብ ብዛዕባ ዝተበጽሐ ስምምዕ ዝገልጽ ሓበሬታ ኣይነበረን። መንግስቲ ሩስያ ብውሕዱ 17 ዓመታት ኣቑጺሩ ንዘሎ ቅልውላው ኣፍጋኒስታን ንምህዳእ ጻዕርታቱ ከም ዘሐይል እዩ ዝገልጽ ዘሎ። ዝሓለፈ ቀረባ መዓልታት ኣብ መንጎ ኣሜሪካን ወከልቲ ጣሊባንን ኣብ ቀጠር ኣብ ዝተገብረ ርክብ ተስፋ ዝህብ ምርድዳእ ከም እተበጽሐ ጸብጻባት ይሕብሩ። ክልቲኦም ወገናት ኣብ ኣፍጋኒስታን ዓስኪሩ ዘሎ ሰራዊት ኪዳን ሰሜን ኣትላንቲክ ማለት ኔቶ ኣብ ውሽጢ ዓመትን መንፋቕን ክወጽእ ድሕሪኡ ድማ ስምምዕ ሰላም ክኽትሙ ከም እተሰማምዑ እዩ ዝግለጽ ዘሎ። ይኹን እምበር እቲ ስምምዕ ብመንግስቲ ኣፍጋኒስታን ዝተማእከለ ክኸውን ከም ዝግባእ ዝሕብር ፕረዚደንት ኣሽራፍ ቓኒ ምስ ጣሊባን ቀጥታዊ ዘተ ከካይድ ጠለብ የቕርብ ኣሎ። ጣሊባን ግና ሰራዊት ኔቶ ቅድሚ ምውጽኡ ምስ መንግስቲ ኣፍጋኒስታን ዘተ ከም ዘየካይድ እዩ ኣፍሊጡ። ፍሉይ ልኡኽ ኣሜሪካ ኣብ ሰሜን ኮርያ ስቴፈን ቤጉን ብጉዳይ ኒውክሌሳዊ መደባት እታ ሃገር ንምዝርራብ ትማሊ 3 ለካቲት ናብ ደቡብ ኮርያዊት ከተማ ሶል ኣትዩ። ሚስተር ቦጉን ኣብዚ ናይ ደቡብ ኮርያ ጻንሖቱ ኣብዚ ወርሒ እዚ ኣብ መንጎ መራሕቲ ኣሜሪካን ሰሜን ኮርያን ክካየድ ተወጢኑ ዘሎ ካልኣይ ርክብ ብዝምልከት ምስ ሰብ መዚ ክልቲኣተን ኮርያታት ክዝቲ ምዃኑ ተገሊጹ። ብዘይካዚ ሰሜን ኮርያ ኒውክሌሳዊ መሳለጥያታታ ተዕኑ ከም ዘላ ብዛዕባ ክትህቦ ዝጸንሐት መግለጺ እውን ክዘራረብ ምዃኑ ተፈሊጡ። ፍሉይ ልኡኽ ኣሜሪካ ኣብ ሰሜን ኮርያ ስቴፈን በጉን እታ ሃገር መሳለጥያታት ንምዕናው ኣቐዲማ ንዝኣተወቶ ስምምዕ ተተግብር ከም ዘላ ብ1 ለካቲት ምሕባሩ ይዝከር። ኣብ ወርሒ ሰነ 2018 ኣብ ሲንጋፖር ዝተራኸቡ ፕረዚደንታት ዶናልድ ትራምፕን ኪም ዮንግ ኡንን ኣብ መወዳእታ ናይዚ ወርሒ ዳግማይ ክራኸቡ መደብ ኣሎ። ርክብ ክልቲኦም መራሕቲ ኣስታት 70 ዓመታት ኣቑጺሩ ንዘሎ ቅልውላው ሓውሲ ደሴት ኮርያ ኣብ ምህዳእ እወታዊ ተራ ይጻወት ከም ዘሎ ናይ ቀረባ ተዓዘብቲ ይጠቕሱ። ናይ መወዳእታ ዜና። ብ3 ለካቲት ኣብ ህንዲ ብዘጋጠመ ሓደጋ ምንሽርታት ባቡር ምድሪ ብውሕዱ ሸውዓተ ሰባት ሞይቶም። በቲ ኣብ ዞባ ቢሃር ዘጋጠመ ሓደጋ ህሱያት ዝርከብዎም ዓሰርተታት ቆሲሎም ብምህላዎም ቁጽሪ ምዉታት ክውስኽ ከም ዝኽእል ግምት ኣሎ። ጠንቂ እቲ ሓደጋ ዛጊት እኳ እንተዘይተፈልጠ፣ ጸገም ትሕተ ቅርጺ መስመር ዘስዓቦ ክኸውን ከም ዝኽእል ተኣሚቱ። ብብዝሒ ምንቅስቓስ ባቡራት ብደረጃ ዓለም ኣብ ራብዓይ ደረጃ ዝስራዕ መስመር ባቡር ምድሪ ህንዲ መዓልታዊ ብገምጋም 20 ሚልዮን ሰባት ይመላለስሉ። ይኹን እምበር ብሰንኪ ትሕተ ቅርጻዊ ጸገማት ናይቲ መስመር ብዘጋጥም ተደጋጋሚ ሓደጋታት ሰብኣውን ንዋታውን ክሳራታት ከም ዝወርድ ጸብጻባት የረድኡ። ዝኸበርኩም ተዓዘብቲ፣ ዜና ተዛዚሙ። ብሩኽ መዓልቲ። እዚ ዶክተራት ኣብ ስቱድዮ እዩ። እዚ መደብ እዚ ዝተፈላለዩ ዛዕባታት ብምልዓል ሕብረተሰብ ናብ ሕክምና ከይከደ ካብ ዝተፈላለዩ ጥዕና ጠቀስ ኣርእስታት ሞያዊ ምኽርን ሓበሬታን ዝረኽበሉ ወትሩ ኣብ ሰዓት እዚ ብቐጥታ ዝፍኖ ናይ ጥዕና መደብ እዩ። ሕቶ ይኹን ርእይቶ ምስ ዝህልወኩም ብቐጥታ ተሳተፍቲ ናይዚ መደብ እዚ ከም እትኾኑ ኣቐዲምና ክንሕብር ንፈቱ። ሕጂ ምሳይ ኣላ ሓያል በቃ ቃንዛ ቀቲልሃኒ፣ ትነፍሓኒ ከብደይ፣ ካብ ሓንቲ ትነፍሓኒ ገለ እውን። ከመይ ተገበርኩ ተሓሸ? መርመራታት፣ ዕቱብ ዝኾነ መርመራ እንተዝግበረሉ ቀሪቡ፣ መተሲኡ እንታይ እዩ፣ ኩነታት እንታይ እዩ፣ ናይ ኣልትራሳውንድ መርመራ ክገብር ይኽእል፣ ካልእ ካልእ ተወሳኺ ክገብር ስለ ዝኽእል፣ እንዳተመላለሰ ኣብ ሓደ መዕለቢ ክበጽሕ ክኽእል ኣለዎ። ዝኸበርኩም ተኸታተልቲ፣ ደጊምና እዚ ዶክተራት ኣብ ስቱድዮ እዩ። ሕማም ብሩሰሎሲስ ብብሩሴላ ዝተባህለ ታህዋስ ዝመጽእ ሕማም ኮይኑ፣ ካብ እንስሳ ናብ ሰብ ዝመሓላለፍ ሕማም እዩ። ሕማም ሽኮር ዝተፈላለየ ዓይነታት ኣሎ። ቀዳማይ ዓይነት ሕማም ሽኮር፣ ካልኣይ ዓይነት ሕማም ሽኮር ዝበሃል ኣሎ። እዚ ዶክተራት ኣብ ስቱድዮ እዩ። እቲ ዝተሓተ ክብደት ዘሎ፣ እቲ ዝተሓተ ዕድመ ናይ ጥንሲ ዘሎ፣ እቲ ዝለዓለ ሕማም ሞትን የጋጥሞ። ወትሩ ኣብ ሰዓት እዚ ብቐጥታ ዝፍኖ ናይ ጥዕና መደብ እዩ።